سلام زخبركم في تواتن بيس بنايس channel كميت خونو لمون كم تلمود باستفالة زعباتات ماسيكم اللخو كلمي جنس channel نخعبي إذ فيديو ما نوحات نخبصح لايك شير كومنت بعبي دما سابسكرايب بمقباره جمروا أيت قتاتشو ردا نتادسه كاب سلطان زي مبراري بالطعم إذا تعسني زبل حدش زروا كاب بيت منقست 4 كيلو مفناوم تقليزو حالافي دحننت سراويت تግራይ ዝነበረ ኮነሬል ተወልደ ዕንበብ ካብ ሓላፍነቱ ምብራሩ እነት ፈሊጥሎ ኣብ ትግራይ ናይ ጀነራላት ወይም ድማ ኮነሬላትን ተባሂሉ እናፈለኻ ብስርዒት ሰራዊት ሓራ መሬት ገዛ ምቅጻለ ምጅማር ወነት ተፈሊጥሎ ዛጊድ ንሎም ኢላውግሕ ወነ ሓድሽ ዝተቃጸለ መንበሪ ገዛ ሓደ ጀነራል ኣሎ ናባኹም ኸነብለልኩም ኢና እስካብ መወዳእታ ሓቢርኩምና ክትጸንሑ ዕድመና እዩ نتادس ورد كاب سلطان زي مبراري بطعميو زاتعسني كبلو ايت قتاتشو ردا قليزهم بريزيدنت غزياوي ممحدار التግራይ ኣብ ዝነበርሉ እዋን ምክትሎም ጀነራል ተደሰ ወረደ ካብ ስልጣን ዘይ ምስጓጎም ብጣዕሚ ከም ዘጣዕሶም አይተ ገታቸው ረዳ መግለጾም ተፈሊጡ አማኻሪ ጉዳያት ምብራቅ አፍሪካ ቀዳማይ ሚኒስተር አቢ ዝኾኑ አይተ ገታቸው እዚ ዝበሉ ፈርቹን ተባሂሉ ኣብ ዝፍለጥ ሶመናዊ ናይ እንግሊዝኛ ጋዜጣ ኣብዝሓተሞም ንውሕ ዝበለ ጽሑፍ እዩ ተማሊ ሰንበት ንንባብ ዝበቃዕ ናይ ገታቸው ጽሑፍ ንፕሬዝደንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣምረር ኣቢሉ ዝኸሰሰ እንትኾነ ኣብ ልዕሊ እቶም ጀነራል ካብ ዘቀረቡ ክስታት ሓደ ኣብ መንጎ ግዝያዊ ምምሕዳርን ሕወሓትን ኣፈላላይነት ተፈጠረ ክመጽእ ተሎ እቶም ጀነራል كم حلافي ጸጥታ ናይቲ ክልል ንሰራዊት ንሕወሓትን ንግዝያዊ ምምሕዳርን ኣቀራሪቦም ናይ ምትዕራቕ ግደ ኣብ ክንዲ ዝህልዎም ስልታዊ ብዙኾነ ሽርሒ ንሕወሓት ድጋፍ ናይ ማሃብ አለታዊ ግደ ተጻዊቶም እዮም ክብሉ ድማ መኽሳሶም ተፈሊጡሎ ንውዕል ፕሪቶሪያ ስዒቡ ኣብዚ ተጣየሸ ግዝያዊ ምምሕዳር ጀነራል ታደሰ ምክትል ፕሬዝደንት ላዕላዋይ ሓላፊ ጸጥታን ኮይኖም ዝተመደውሉ ምኽንያት እቲ ኣብ ኩናት ዝነበረ ክልል ካብ ጽልዋ ወታደራዊ መሪሕነት ናብ ሲቪላዊ መሪሕነት ንኸሰጋገር ኣብ ምግባር ወሳኒ ታራ ንኸጻወቱ ተሓሲብ እዩ ዝበሉ ኣይተገታቸው እቶም ጀነራል ግን እዚ ምግባር ገዲፎም ናይዚ ተቃራኒ ኣብ ዝኾነ ዘይምትዕነቃፍ ተግባር ብምውፋሮም ነቲ ናይ ግዝያዊ ምምሕዳር ብሽርሒ ንኸፈርስ ዓቢ ግደ ተጻዊቶም ክብልውን ዳግማይ ምኽሳሶም ኣዘኪሮም ኣለዉ ጀነራል ታደሰ ወረደ በዚ ስልትዚ ምኻዶም ንትግራይ ዓቢ ዋጋ ኣኽፊልዋ እዩ ኢሎም ከም ዝኣመኑ ዝገለጹ እቶም ኣማኻሪ ቀዳማይ ሚኒስተር እቲ ክልል ካብ ፌደራል መንግስቲ ንኽቕንጸል ብመዳይ ቁጠባ ንኽህሰን ናይ ምድርዳር ዓቕሙ ንኽዳኸምን ምኽንያት ኮይኑ እዩ ክብሉ ኣብ ጽሑፎም ዘርዚሮሞ እዮም ጸገማት ክፍጠሩ ተለው ጀነራል ሌተናል ታደሰ ወረደ ስልኮም ይዓጹ ነይሮም ኢሎም ኣብ ጽሑፎም ዝኸሰሱ ኣይተ ገታቸው ከምኡ ዝገበርሉ ምኽንያት ነቲ ሰራዊት ኣተሓባቢሩ ዘቃልሶም ዝነበረ ጉጅለ ተዘዋዋሪ ድጋፍ ንምሃብ ከም ዝመስሎምን በዚ ድማ ጀነራል ታደሰ ወረደ ኣብ ልዕሊኦም ክሕደት ዝፈጸሙ መሲሉ ከም ዝተሰምዖምን ብጣዕሳ መልክዕ ገሊጾም ኣለዉ ሎሚ ኮይነ ክሓስቦ ተለኹ ይብል ኣይተ ገታቸው ረዳ ታደሰ ኣብ ልዕሊ እዚ ኩሉ ሽርሒ ክፍጽም ተሎ ንምንታይ እየ ዘያባረርክዎ ኢለይ ነሳሕ ዝበሉ ኣይተ ገታቸው እዚ ዘይምግባሮም ዓቢ ፖለቲካዊ ስሕተት ምዃኑ ብምግላጽ ጽሑፎም ዛዚቦም እዮም ፕሬዝደንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብዚ ጉዳይ እዚ ዝህቦ ምላሽ ድማ ሒዝናልኩም እናባኹም ኸንቐርብ ኢና ሓላፊ ድሕንነትን ሰራዊት ትግራይ ዝነበረ ኮነሬል ተወልደ ዕንበብ ካብ ሓላፍነቱ ምስጓጉ ተፈሊጥሎ ሓላፊ ድሕንነት ሰራዊት ትግራይ ኮነሬል ተወልደ ዕንበብ ንምንታይ ተባሪሩ ዝብል ሓላፊ ድሕንነት ሰራዊት ትግራይ ኣባል ወታደራዊ ኮማንድ ሰራዊት ትግራይን ዝኾነ ኮነሬል ተወልደ ዕንበብ ምስ ብልጽግና ረክብ ኣለካ ፒፒ ቪዛ ተዋሂብካ ኣሜሪካ በፂሕኻ መፂኻ ኩነታት ትግራይ ናይ ፌደራል መንግስቲ ሪፖርት ተገብር ኢኻ ብዝብል ገምጋም ብኣብዝሓ ድምፂ ካብ ስርሑ ክባረር ወታደራዊ ኮማንድ ሰራዊት ትግራይ ምውሳኑ ተፈሊጡ እዚ ውሳነ ተግባራዊ ክኸውን ናብ ታደሰ ወረደ ተላኢኹ ከም ዘለን እንተኾነ ታደሰ ክሳብ ሕዚ ደብዳቤ ከም ዘይጽሓፈሉም ድማ እቶም ዘባረሩ ተናጊሮም ኣለዉ ተወልደ ዕንበብ ወይ መረጃ ብዘውር ሰባት ናይ ውልቀ ቤት ማእሰርቲ ብምኽፋትን ሰባት ብምስቃይን ብዘረፋ ሃፍቲ ሃገርን መኸተን ዝመሰሉን ከበርቲ ገበናት ታሓታቲ ምዃኑን ምስ ኣዳምን እዚ ኣዘዝቲ ልዕሊ ኮረን ብምወጋነ ኣብ
ኣብ ምሕምዛቕ ፖለቲካዊ ትግራይ ኣሉታዊ ተራ ዘለዎም ምዃኑ ድማ ገልጽ እዩ። ተወልደ ቅድሚ ሕጂ ብድወት ኣብ ዝሃቦ ቃለ ምሕተት ድማ ናይ ሕሉፍ ቃንኡ ቅይር ብዝበለ መንገዲ ሓሳባቱ ገሊጹ ምንባር እውን ዝዝከር እዩ። ካብ ዝገለጾም ብዙሓት ሓሳባት ብዛዕባ ክልተ ኣገደስቲ ነጥብታት እውን ካብርህልኩም ኣዘዝቲ ኮር ዘሕልፎ ውሳነ ካብ ቀደሙ ብውልቀይ ተቃዊሞየ እየ ዘድሊ ኣይነበረን ኣይልካዕን ክብል ድማ ምዝራቡ ዝዝከር እዩ። ብተወሳኺ እውን ፀገም ትግራይ ስርዒታዊ ብልሽውና እዩ፣ ንምፍትሑ ድማ ሱር ነቀል ናይ መሪሕነት ለውጢ ኣብ ትግራይ ግድን ክትግበር ኣለዎ። ካብ 93 ዓመተ ምህረት ጀሚርና ዓቕሚ መራሕትና ሰብና በቲና አንጠባጢምና ኢና፣ ነዞም ዓቕምታት ዳግም ብሽምግልና ምእካብ የድሊ ከም ዝበለውን ዝዝከር እዩ። ካብዞም ነገራት እዚኦም ብምብጋስ ድማ ትማሊ ኩሎም ወታደራዊ ኮማንድ ሰራዊት ትግራይን ኣብ ዘለውሉ ኮሎኔል ተወልደ ዕንበብ ካብ ስርሑ ክእገድን ክባረረን ከም ዝተገበረ ተፈሊጡሎ። ብተወሳኺ ድማ ኣብ ትግራይ ናይ ጀነራላትን ኮሎኔላትን ተባሂሉ እናፈለኻ ብስርሒት ሰራዊት ሓራ መሬት ገዛ ምቀጻል ምጅማሩ መሰንበዲ ዜና ኮይኑሎ። ንሎሚ ዛውግሕ ለይቲ ብዝተኣሰረ ሓዊ ድማ ኣብ ወጋሕታ ከምዚ ትርእይዎ ዘለኹም ክቃጸል ምርፋዱ ተፈሊጥሎ። ንግዚኡ ሽሙ ክጥቀስ ዘይተደለየ ሓደ ጀነራል ኣብ መንበሪ ገዝኡ እሱ ኣብ ዘየለሉ ሰዓት እቲ ገዛ ብኸምዚ መልክዕ ምቅጻል እውን ተፈሊጥሎ። ናይቶም ካብ ህዝቢ ትግራይ ወርቁን ሃፍቱን እናወረሩ ገዛ ዝሰርሑ ጀነራላትን ህዝብን ተወዲቡ ምቅጻል ጀሚርዎሎ ተባሂሉሎ። ይኹን ደኣ እምበር እቲ ዋና ኣጀንዳ መልዕሊ ወይም ድማ ነዚ ሓውዚ መንስኤ ዝኾኑ ግን ስርዒት ሓራ መሬት ዝኾኑ ማንኣሰ እዮም ተባሂሉሎ። ጀነራል ወዲ ጀጎል ይበሃል። እዚ ጀነራል እዚ ብዙሕ ሰብ ዘይፈልጦ እንትኾነ ነገር ግን ኣብቲ ጀነራላትን ኮናንት ገዛውቲ እናተዓፀወ ብዝተኻእለ መንገዲ ክቃፀል ሕጂ ዝተገበረሉ ምኽንያት ካብቶም ኣለዉ ዝበሃሉ ጀነራላት ሓደ ኮይኑ ኣብ ልዕሊ ትግራይ ኣብ ልዕሊ ህዝቢ ትግራይን ኣብ መሬት ትግራይን ብዘጋጥም ዘሎ ጀኖሳይዳዊ ፅንተት ኢድ ኣለዎ እዩ ተባሂሉ ብዝተጠርጠረሉ ኣብ መንበሪ ገዝኡ ብኸምዚ መልክዕ ከቃጽልዎ ውዒሎም ሓዲሮም ኣለዉ። ይኹን ደኣ እምበር እቶም ዘቃጽሉ ዘለዉ ንህዝቢ ትግራይ ወይም ድማ ናይዚ ከተማ ሰባት ክውከሉ ኣይኽእሉን። እዞም ከምኡ ዝገብሩ ዘለዉ ትግራይ ናብ ካሊእ ደማዊ ኩናት ክትኣቲ ዝደለዩ ኣብ ሓራ መሬት ኮይኖም ብሽም ቅርሺ ናንተዓሸው ኣብ ማእኸል ትግራይ ኮይኖም ዝርብሹ ዘለዉ ሕማቕ ነገር ክፍጠር ዝፅዕሩ ዘለዉ ስርዒት ሰራዊት ሓራ መሬት ኢና ዝብል እዮም ምባሎም ድማ ተፈሊጥሎም። ባርከስ ክቡራትን ፍትዋትን ተኸታተልትና ንሎሚ ዝሓዝናልኩም ዛዕባታት እዞም ክትሰምዑም ፀናሕኹም ይመስሉ ነይሮም። ኣብ ቀጻሊ ድማ ብኻልኦት መደባት ክሳብ ንመፀኩም ሰሰናዩ ንዓኹም። ቅድሚ ምውፃኹም ግን እዚ ቻናል ንኽዓቢ እዚ ቪድዮ ድማ ናብ ካልኦት ንኽበፅሕ ላይክ፣ ሼር፣ ኮመንት ብዓቢ ድማ ሳብስክራይብ ከይገበርኩም ከይትወፁ